أرأس تزينام حدنت بيت كريستيان أرثوذكس تهدو إثيوبيا نكل زتأكمن بزح بركتو زلون مخانو قدماي منيستر دكتور أبي أحمد تزاريبون قدماي منيستر دكتور أبي أحمد مس توكلت محبر سب كل التجراي زرت يوم أمريكا أب هايتي تفتيرو زولو زي مرقا جزاو مسجاجر منجست بمسرات كفتاح يقبض بالحساب قريبا سلام طعنا باللي زخبركم تملكتنا كاب اي تي في مدب قنقوا تግርኛ علتاو ማዕድ ዜና ካብ ሰዓት ጀሚሩ ናበኸም ከብልዩ ማዕድ ዜና ነምራሑ ናዝሬት በሪሁ ሓቢረኩም ክጸንሐ ፈለማ ሓጸርት ዜናታት ፕሬዝዳንት ሳህለወርቅ ዘውዴ ኣብ ኢትዮጵያ ዝተሾሙ ኣምባሳደራት ተፈላለየ ሃገራት ደብዳቤ ሹመት ኣብ ቤት ጽሕፈተን ተቐቢለን ደብዳቤ ሹመቶም ንፕሬዝዳንት ሳህለወርቅ ዘውዴ ዘቀረቡ ሓደሽቲ ተሾምቲ ኣምባሳደራት ሃገራት ማሊ ህንዲ ደቡብ ሱዳን ኬፕ ቨርዴ ቦትስዋናን ጃማይካን እዮም ተሾምቲ ኣምባሳደራት ደብዳቤ ሹመቶም ኣብ ዘቀረብሉ እዋን ምስ ፕሬዝዳንት ሳህለወርቅ ዘውዴ ኣብ ክልቲኣዊ ጉዳያት ከም ዘተዩ ሓበሬታ ሚኒስትር ጉዳያት ወጻኢ የመላኽት قدماي منيستر دكتور أبي أحمد مس توكلت محبرسب كل تجراي ذات يوم اتوم قدماي منيستر محبراو ميديوم ابزم حلالفهم الاختي اتستسالت الزتا كاب كل تجراي تقعيزوم مس زمت توكلت حبرسب ربحا اب زلوم زتفلاليو زعباتات مسرت غيرو زتسالت ايلوم اب كل تجراي سلام لمعاتن معسال زلنا وفينات كل غزي صنع يخبلون غليصوم زكايدنا يوزتا نتزتغلص حبراو علامانا معوات زبلت أدقف زهبني رخبلون أغنزيبهم كاب ملأ هاجر توطاطو أبلات كونسل أبيات كريستيانات آمنت وانجل إثيوبيا أب مذكر تعوت عدوى عودتا ساليتهم بريزيدنت كونسل مكان يسوس بيت كريستيان وانجلوان إثيوبيا أبا لفت مسرحة كونسلن دكتور يوناس يغزو أب بارك حدناتن زخر عوت عدوان عودت مسلاتهم قليتهم كلتيوم تاريخان بوتاتات با هاجر كاب مغله بتوسخي ولدو بهاجرون خورع بتصحيتون هوات احد رازهب يمبالم كاب بيرو كوميونيكيشن ممحدار اديس ابا زرخبري حبريتا يردم مذكر تعوت عدوا استزابع تاريخ زغنعلو طراح زي كوناس مسكر الناس تقلعلو مخانون حبيرام حزن استجمر هاجراو زتا قلبتن عقم مفتار زخل كام زخونون تزاريبهم منيستر فتحي أب مزاجبتي ميجر جنرال كنف دانيون عبدي محمد عمر ويدما عبدي لين قريبهم زنبر خستات نربحة حزبي كبهال كم استوارت أفليتهم أب تحت خص مزجب ميجر جنرال كنف دانيو زنبر تخصصتي أب لعلواي بيت فردي فيدرال كس جبن قعزينا موجود ككايد متمحو زذكريهم بخلق مداي نايني عبدي محمد عمر مزجب كسي أب قدامي مجابئة قدات حق منجستن جمن رعدن أب كيدي كركر متمحو زفلت يوم مستر فتحي نزل أربحة حزب خبها لتهم كيدي تات كسي نخقوارت وخمزو سنة اتا منيستر بيت عيو أب زلعهم مجلسي حبير لهم معد زينا نغطل يحزد ما بزرزرنا بزحزنا يوم قداية حليفنا حدنت بيت كريستيان أرثوذكس تهدى إثيوبيا نخل زتأكمن بزح بركتو زلوان مخانو قدماي منيستر دكتور أبي أحمد تزاريبهم اتهم قدماي منيستر كاب بيت كريستيان أرثوذكس تهدى إثيوبيا مسز توصاتو أبوتات هايمانوت تزاتيوم اللهم نزبزاب سلومون كبدة أبراهام السهام قدماي منيستر أبي أحمد مس أبوتات هايمانوت بيت كريستيان أرثوذكس تهدى إثيوبيا كمل إثيوبيا مس توصاتو أبوتات هايمانوتن زتاكايدهم عبت زت تساتفت زخونو أبوتات هايمانوت بيت كريستيان أرثوذكس تهدى إثيوبيا منجستي ببرك حجر الناس رحم زركب عبيتي بروجكتات كمس جنو زقبهم يوم كبلو جليسهم تلانت يا نو تارك
تمال زرعنايو تاريخ هلو تاريخ تزارباي تاريخيو كابزي كابي باركا عندنا تحيزو ناي زحالفو أبوتات أسر أبدقة لعلي ززرب نعقم بزقلز بركي نقستاتنا لو مبأكل كم زلو تغيرو استسرح بمخانو أنا وين كم حدا إتيبياوي تحقواسي سمعني እቶም ተሳተፍቲ ሰላምን ጸጥታን ውሑስ ዘይምዃኑ እናፈጠሮ ዘሎ ጸገም ህዝቢ እናማረሩ ምዃኖም ብምግላጽ መንግስቲ ነቲ ጉዳይ ብትኹረት ክምልከቶ ጻውዒት አቅሪቦም የሰላም እጦት እዳው ለቤተ ክርስቲያን سنة سلام عدو نبيت كريستيان نقدامات نعبوتات هايمانوتن مؤمنان نسترفيو إذ عنتو دما كاب معالتي نام معالتي نابرا بمخبار سقاتي وس زخون اللوكونتات هلو أزي نحنسابن نحوارو نخبقع كبور قدامي مينيستر ترقاقامي أداو سلام انت تزرقحو መንገድ ከገጠር ወደ ከተማ የሚወጡበት መንገድ ዲ ካብ ገጠር ናብ ከተማ ዝመጸሉ ንወረዳ ምስ ወረዳ ዘተኣሳስር ጉዳያት ኔትወርክ ሓበሬታ ዘይረኽቡ ሰባት ኣለዉ እዚ ኣብ ቀጻሊ እንታይ ክግበር ተሓሲቡ ኣሎ እታ ቤተ ክርስቲያን ኣብ ሓድነታ ብዝተፈጠሩ ጸገማትን ኣብ ውሽጣ ዝፍጠሩ ጸገማት ምሕደራን መንግስቲ መፍትሒ ንኽገብር እውን ሓቲቶም በታችኛው መዋቅር ያሉ የመንግስት ያስተዳደር አካላት ኣብ ታሕተዋይ መሓውር ዘለዎ ኣካላት ምሕደራ መንግስቲ ገለገሊኦም ብዘይ እኹል ምኽንያት ንሓድነት ዝፈታተን ተግባር እናፈጸሙ ይርከቡ ሓድነት እታ ቤተ ክርስቲያን ዘይምክፍፋል ቀጻልነት ንኽህልው ብጽሒታ ኣብ ምውፃእ መንግስቲ ሓላፍነት የብሉን ድዩ ቀዳማይ ሚኒስትር አብይ አሕመድ ንዝተልዓሉ ሕቶታት ኣብ ዝሃብዎ ምላሽ ሰላም ንምዕሳል መንግስቲ ቆራጽ ምዃኑ ድሕሪ ምግላጽ ኣቦታት ሃይማኖት እውን ብጽሒቶም ክዋጹ ይግባእ ኢሎም ጥምቀትን በብዙ ሚሊዮን የሚቆጠር ሰው መስቀልን በብዙ ሚሊዮን የሚቆጠር ሰው ኣብ እዋን በዓላት ጥምቀት ኮነ መስቀል በሚሊዮናት ዝቁጸሩ ሰባት ካብ ጫፍ ናብ ጫፍ ሃገር ወፂኹም ሓዲርኩም ብሰላም እናኣተኹም ጸገም ኣሎ ምባል ትኽክል ኣይኮነን ጸገም ኣለዩ ኣይከሓድን ክንፈልጥ ኣለና ክነስተኻኽል ይግባእ ግን ምርኣያ ሰላም ኮንስኹም ኢኹም ኣብ ምልእ ሃገር ሓሓሊፎም ዘጋጥሙ ጸገማት ድማ ንሕናውን እናረኣና ምሳኻትኩም እናተሓጋገዝና ክንፈትሖም ይግባእ ንመሰረተ ልምዓት ዝምልከት ኣብ ዝሓለፉ 5 ዓመታት ብዙሓት ስራሕቲ ከም ዝተሰርሑ እቶም ቀዳማይ ሚኒስትር ኣልዒሎም መንገድ ዛሬ ቢያንስ 24000 ኪሎ ሜትር መንገዲ ኣብ ዝሕዚ እዋን እንተነኣሰ 24000 ልዕሊኡን ኪሎ ሜትሮ ኮንክሪት አስፋልቲዩ ብብርካ ሃገር እንሰርሖ ዘለና ስለዚ ዓለም ዝመስከረሉ ልምዓት ስለዝኾነ ንልምዓት ዝምልከት ዘለና መትከል ጽኑዕ እዩ እናተሓጋገዝና እንተቐጺልና ድማ ኣብ በብኸባቢኡ ዘለዉ ክፍተታት እናተማልኡ ክኸድዮም ዝብል ተስፋ ኣለኒ ሓድነት እታ ቤተ ክርስቲያን ጥቕሙን ኩሉ እዩ ዝበሉ እቶም ቀዳማይ ሚኒስትር ሕዚ እውን መንግስቲ ኣድላይ ኣብ ዘበለ ኩነታት ብጽሒቱ ክዋጽ ይክብሉ ተዛሪቦም በተደጋጋሚ በተግባር ያሳየነው ጉዳይ ስለሆነ አሁንም እኛ መምከር ነው የምንችለው بتدقاقامي بتكبار زرعنا سرح سلازخونه حزون نحنا كنمكرنا نخل بيت كريستيان حانتين تتخون فلما بعلاتا بيت كريستيان مرحتي هايمانوت مؤمنان إثيوبيا كمون أفريقاويان تغاميو ببركة أفريقيا كندزا بيت كريستيان زاكل نويح عدم زوصرة قوامي تكال مركب كبيديو بأفريقيا درجاكو يزيدش بيت كريستيان يأكل لشي زمانات يقوية قوامي تقوام ماغنيت كبرنا ኣብቲ ዘተ ኣቦታት ሃይማኖት ኣብ መላእ ሃገር ዘላቕ ሰላም ንምዕሳል ኣብ ዝግበር ጻዕሪ ግድኦም ንምውጻእ ድልዋት ምዃኖም ኣረጋጊጾም መንግስቲ ዝፍጽሞም ስራሕቲ ልምዓት ውጽኢታዊ ንምግባር ትካላት ሲቪክ ማሕበረሰብ ዝጀመርዎ ዓውደ ብዙሕ ድጋፍ ኣጠናኺሮም ንክቕጽሉ ዋና ዳይሬክተር በዓል መዚ ሲቪክ ማሕበረሰብ ሳምሶን ቢራቱ ጻውዒት ኣቕሪቦም مبل عسراي هاجر لخا جوباي سيفيك محبر السباب كتم أسوسا تساليت لهم نسبسب جمال أحمد جيتاتشو علمو ኣብ ኢትዮጵያ ንስራሕቲ ልምዓት መንግስቲ ዝሕግዙ ልዕሊ 1500 ትካላት ሲቪክ ማሕበረሰብን 2700 ዝተፈላለዩ ፕሮጀክታት ልምዓት ኣብ ስራሕ ይርከቡ ዞም ትካላት ልዕሊ 113.2 ቢልዮን ብር በጀት ኣብ ምንቅስቓስ ይርከቡ መበል 10 ሃገር ለኸ ጉባኤ ትካላት ሲቪክ ማሕበረሰብ ኣብ ከተማ ኣሶሳ ተሳሊጡ ኣብቲ ጉባኤ ዝተረኸቡ ሓላፊ ቢሮ ፋይናንስ ክልል ቤንሻንጉል ጉሙዝ ኣይተ ዝያድ ዓብዱላሂ ከም ዝገለጽዎም ኣብቲ ክልል ዝንቀሳቐሱ ትካላት ሲቪክ ማሕበረሰብ ስራሕቲ ልምዓት ክልል ኣብ ምሕጋዝ ይርከቡ በክልላችን ፕሮጀክታቸውን የሚያንቀሳቅሱ ኣብ ክልልና ፕሮጀክታቶም ዝንቀሳቐሱ ትካላት ሲቪክ ማሕበረሰብ ብድምሩ 35 ትካላት ሲቪክ ማሕበረሰብ እንትኾኑ 63 ፕሮጀክታት እዮም መጠን ሃብቶም ድማ ክሳብ ርብዕ ዓመት 2.98 ቢልዮን ብር ብምንቅስቓስ ኣብ ዝተፈላለዩ ስራሕቲ ተዋፊሮም ይርከቡ ኣብ ቀረባት ጥዕና ኣብ ትምህርቲ ኣብ ጽሩይ ስተማይን
ኣብ ካልኦት ማሕበራዊ ግልጋሎታትን ከምኡውን ኣብ ዓውዲ ህጹጽ ሓገዝ ይውግንዎም ዘለዉ ስራሕቲ ዝናኣዱ እዮም ምክትል ርእሰ ምሕዳር ክልል ቤንሻንጉል ጉሙዝ ኣይተ ጌታሁን አብዲሳ ብወገኖም እቶም ትካላት ብመንጽር ምሕጋዝ ትክልል ዝጀመርዎ ስራሕቲ አጠናኺሮም ንክቕጽሉ ጻውዒት አቕሪቦም በክልላችን የሚንቀሳቀሱ የሲቪል ማህበራት ድርጅቶች ኣብ ክልልና ዝንቀሳቐሳ ትካላት ሲቪል ማሕበረሰብ ክሳብ ሕዚ ዝገበረኦ ሓገዛትን ሰናይ ስራሕትን ከም ዘሎ ኮይኑ ከም ክልል ብመንጽር ዘለና ሕጽረት በጀትን ክፍተት ልምዓትን ትረግን ብዙሕ ክንሰርሕ ከም ዝግብአና ዘመላኽት ምዃኑ ነገንዝብ ጎና ጎኒ ምጥያሽ ዝተመዛበሉ ዜጋታት ጉድኣት ዝበጽሖምን ዝዓነውን ትካላት ንምጽጋን ይኹን ንምህናጽ ዘድሊ ወጻኢ ልዑል ብምዃኑ ናይዚ ተጠቃምነት ክብ ብዘብል መልክዑ ዝተፈለየ ትኹረት ተዋሂብዎ ክስራሕ ከም ዝግባእ ሓደራ ብምባል ከተሓሳስብ ይፈቱ ኣብቲ ጉባኤ ዝተረኸቡ ዋና ዳይሬክተር በዓል መዚ ሲቪክ ማሕበረሰብ ፌደሪ ኣይተ ሳምሶን ቢራቱ ኢትዮጵያ ዝጀመረቶ ጉዕዞ ለውጢ ዕውት ንምግባር እጃም ሲቪክ ማሕበረሰብ አገዳሲ ብምዃኑ ሓላፍነቶም ንክዋጹ አተሓሳሲቦም አገራችን የጀመረችው የብልጽግና ጉዞ ሃገርና ዝጀመረቶ ጉዕዞ ብልጽግና ተኸታተልቲ መሓለኻታት ብምጽዋር ዕዳታት ናብ ከስቢ ብምቕያር ብተበግሶ ንቅድሚት ምጓዓዝ ዘድሊ እንትኸውን ንተግባራውነቱ ድማ ብሓባር ደው ምባል አገዳሲ እዩ ብመንጽር እዚ ትካላት ሲቪክ ማሕበረሰብ ልዕሊ ዝኾነ እዋን ልዑል ሓላፍነት ይጽበዮም እዩ በዘጋጣሚ ኣብ ጉባኤ እንውስኖምን እንረዳድአሎምን ጉዳያት በብኣስማት ትካላትኩም ወሲድና ብሓላፍነት ከም እንትግብር ብኣጽንኦት ከተሓሳስበኩም ይፈቱ ኣብ መበል 10 ጉባኤ ትካላት ሲቪክ ማሕበረሰብ ኣብ ዝተፈላለዩ ክልላትን ብብርኪ ሃገር ለኸን ዝተወገኑ ጸብጻብ ስራሕቲ ቀሪቡ ተዘቲሉ ዓብይ ጾም ወይ ድማ ጾም 40 ብሰዓብቲ ኦርቶዶክስ ተዋህዶ ካብ ጽወሙ 7 ኣጽዋማት ፍልይ ዘብሎ ጎይታና መድሓኒና ኢየሱስ ክርስቶስ 40 መዓልትን 40 ለይትን ዝጾሞ ብምዃኑ ኢሎም መሰኢቲ ትግርኛ ጻንሒት ዝገበሩ መጋቤ ሚስጥር አማኑኤል መንግስታብ ህዝበ ክርስቲያን ነዚ ጾም ሰናይ ተግባራት ብምስላጥ ንክሕልፈውን መልእኽቶም ኣመሓላሊፎም ተወስኸለና ብሰዓብቲ እምነት ኦርቶዶክስ ተዋህዶ ካብ ጽወሙ ኣጽዋማት ሓደ ዝኾነ ዓብይ ጾም ወይ ድማ ጾም 40 ኣብ ዝዛዘም ዘሎ ሰሙን መፈለምታ ምጅማሩ ዝዝከር እዩ ነዚ ምኽንያት ብምግባር ምስ ኢቲቪ ትግርኛ ጻንሒት ዝነበሮም መጋቤ ሚስጥር አማኑኤል መንግስታብ ሃይማኖታዊ ትርጉም ጾም ከም ዝስዕብ የብርሁም ጾም ማለት ጾመ ተኸልከለ ካብ ዝብል እዩ እቲ መኸልከል ድማ እንታይ ካብ እኽልን ካብ ጥሉላትን ካብ ክልተ ነገር ኢና ንኸልከሎ ካብ ክልተ ነገር ንኸልከል ማለት ከለኹ ካብ ጥሉላት ካብ ስጋን ውፅኢት ስጋን ጸባን ውፅኢት ጸባን ዝኾኑ ነገር ንኸልከል ንምንታይ ሰውነትና ምእንታን ቀጻዕን ማለት እዩ ካልእ ድማ ንጾሞ ካብ እኽሊ እሱኻ ንዝተወሰኑ ሰዓታት እቲ ካብ ስጋን ውፅኢት ስጋን ካብ ጸባን ውፅኢት ጸባን ካብ ጾሙ ጀሚርና ክሳብ ትንሳኤ ኣይንጥዕሞምን ኢና ካብኡ ድማ እንታይ ድማ ንጾም ማለት እዩ ካብ እኽሊ ድማ ንጾም ካብ እኽሊ ንጾም ግን ሰዓታት ገደብ ኣለዎ ክሳብ ሰዓት 9 ንጾም ኣሎ ክሳብ ሰዓት 5 ንጾም ኣሎ ክሳብ ሰዓት 12 ንጾም ኣሎ ክሳብ ብፍላይ ኣብ ሕማማት ድማ ተርኢና ክሳብ ኮኸብ ዝርአ ንጾም ኣሎ ኣብ ቤተ ክርስቲያን ኦርቶዶክስ ተዋህዶ 7 ኣጽዋማት ምህላዎም ዝገለጹ እቶም መጋቤ ሚስጥር ዓብይ ጾም ካብ ካልኦት ጾማት ዝፈልዩ ድማ ጎይታና መድሓኒና ኢየሱስ ክርስቶስ 40 መዓልትን 40 ለይትን ዝጾሞ ብምዃኑ ይብሉ ጾም 40 ንጾመሉ ምኽንያት ኣብ ቤተ ክርስቲያንና 7 ዓይነት ኣጽዋማት እየን ዘለዋ ካብተን 7 ኣጽዋማት ግን ዓብይ ጾም ኢልና ንጽውዖ ዓብይ ጾም ዓብይ ማለት በትግርኛ ዓብይ ማለት እዩ ዓብይ ጾም ብኸመይ ዓብይ ተባሂሉ ንድሕሪና ሓደ 55 መዓልቲ ኢና ንጾመን ካልኣይ ተንካሎት ኣጽዋማት ታዝነውሐት ጾም ኢልና ንጽውዓ ጾመ ነቢያት እያ ድማ 44 እያ እዚኣ ግን 55 ከም ምዃና መጠን ዓብይ ጾም ኢልና ንጽውዖ ሓደ ብመዓልቲ ዓባያ ነዋሓ ካልኣይ ድማ ጾመ ነቢያት ጾሞሙ ኢልና ኢና ንጾሞ ጾመ ነነዌ ሰብ ነነዌ ጾሞሙ ኢልና ኢና ንጾሞ ካልእ እውን ጾመ ሃዋርያት ጾሞሙ ኢልና ንጾሞ እዚ ግን ሓያል ዝኾነ ዓብይ ዝኾነ እግዚኣብሔር
ስለዚህ ጾሞ ክርስቶስ ጾሞ ስለዝኾነ እግዚአብሔር ጾሞ ስለዝኾነ በዚ ዓቢ ጾሚልና ንጾሞ ማለት ስለዚህ ጥሪ 11 መዓልቲ አምናህና ኢየሱስ ካብ ዮርዳኖስ ምስ ወፀ ቀጥታ ናብ ገዳመ ቆሮንጦስ ከይዱ 40 መዓልትን 40 ሌሊትን ጾይሙ ስለዚህ ዓቢ ጾሚልና ንጾሞ በዚ ምክንያቱ እዚ ጾም ን55 መዓልታት ዝጽወም ኮይኑ እናሃለወ ጾም 40 ተባሂሉ ዝጽዋዓሉ ምክንያት ወይ ድማ ስያሙኡ ካበይ ከም ዝመጸ ከም ዝስዕብ ይገልጾም ሐዋርያት ድማ ካብ ጥሪ 11 መዓልቲ ጀሚሮም ይጾሙ ሞ 40 መዓልትን ዘሎ ኣብ መንጎ ትንሳኤ እንታይ ይውዕል ሓደ ግዜ ረቡዕ ይውዕል ሓደ ግዜ ድማ ዓርቢ ይውዕል ስቕለት ከዓ ከምኡ ሓደ ግዜ ስቕለት ዓርቢ ስቕለት ማለት እዩ ክርስቶስ ተሰቕለሉ መዓልቲ ሰንበት ይውዕል ስለዚህ እዚ እንታይ ሓሽ ኢሎም ሐዋርያት ብብያኔ ማለት እዩ ምእንታን ክርስቶስ ተሰቕሎ ዓርቢ ስቕለት ኣብ ዓርቢ ስቕለት ምእንታን ክትውዕል ካልኣይ ድማ ክርስቶስ ትንሳኤ ኣብ ሰንበት ምእንታን ክትውዕል ኢሎም ብያኔ በይኖም ማለት እዩ ኣብ ዓብዪ ጾም ክንደይ መዓልቲ ቀዳመ ሰንበት ኣለዋ ክንደይ ሰሙን ኣለዋ ለምሳሌ ኣብ ወርሒ 4 ሰሙናት ኣለዋ ኣብ 10 መዓልቲ ወሲኽና ኣለኻ ኣብ 4 መዓልቲ ከዓ 5 ሰሙናት ኣለዋ ሰለስተን 5 ሰሙናት ቀዳመ ሰንበት ኣለወን ስለዚ ናይ 5 ሰሙናት ቀዳመ ሰንበት ለንበልዕ ኢሎም እቶም ኣቦታትና እንታይ ገይሮም ናይ ቀዳመ ሰንበት ናይ 40 መዓልቲ ኣውፅኦም እንታይ ገይሮም 10 ይኾና ማለት እዩ እዚ ድማ ኣብ ግምት ብምእታው ናይ ሕማማት ድማ ካብ ሶኒ ሕማማት ጀሚሩ ካብ ናይ ሆሳና ዘሎ ሶኒ ማለት እዩ ሕማማት ጀሚሩ ክሳብ ዓርቢ ስቕለት ዘሎ ክረአ ከሎ ስለዚ ኣብቲ 10 መዓልቲ ኣለዋና ኣብዚ ድማ ናይ ሕማማት ድማ 5 መዓልቲ ኣለዋ 55 ይኾና ኣለዋ ማለት እዩ መጋቤ ምስጢር አማኑኤል ህዝበ ክርስቲያን ነዚ ጾም ኣብ ጾመሉ እዋን ከሳልጦም ይግብኡ ዝበልዎም ተግባራት ኣብ መወዳእታ ብመልክዕ ለበዋ ኣቕሪቦም እዮም ምስጠሜ ሰብ ንተሸገረ ሰብ ፍትሒ ምውፃእ ብፍላይ ኢሳያስ ብሕፅር ብዝበለ ነቢ እግዚአብሔር ኢሳያስ ሕፅር ዝበለ እቲ ኣነ ዝፈትዎ ጾምሲ ኢሉ ኣቕሚጠልና እቲ ኣነ ዝፈትዎ ጾምሲ ንድኻታት ፍትሒ ምውፃእ ንተሸገሩ ምሕጋዝ እዩ እቲ ኣነ ዝፈትዎ ጾም ይብለና ስለዚህ እቲ ቅኑዕ ጾም ዝበሃል እንታይ እዩ ንተሸገሩ ሰባት ምሕጋዝ ንዝጠመዩ ምብላዕ ንዝዓረቑ ድማ ምኽዳን ስለዚ እታ ናይ ንግሆ ሻሂን ዳቦን ክኾን ይኽእል እዩ እታ ሻሂን ዳቦን ክንቆርሳ ኢና ምክንያቱ ሰብ ተዋሓደስ ሻሂን ባንን ቆርሲ እታ ናይ ሻሂን ባንን ተኾነ ሻሂን ባንን ሒዝካ ነቲ ድኻም መሃብ እዩ ተዘይኮይና ብገንዘብ ትትምና ባን ክንደይ ዋጋ 3 ቅርሺ ተኮይና ወይ 4 ቅርሺ ተኮይና ትትምና ሻሂ ክንደይ ዋጋ 5 ቅርሺ ተኮይና ስለዚ 10 ቅርሺ ንድኻ ኸይድካ ክትቦ ከሎ ኸይሊ ዜና ዕዳጋም ኣብ ወርሒ ጾመ ረመዳን ማሕበረሰብ ሙስሊም ንፈጥሪ ዝጥቀሞ ተምሪ ካብ ዝተፈላለያ ሃገራት ናብ ኣዲስ ኣበባ ኣትዩ ይርከብ ይኹን እምበር ዋጋ ዕዳጋ ተምሪ ካብ ዝሓለፈ እዋን ሕዚ ወሰኽ ዋጋ ከም ዘርአየ ኣብ ከባቢ መርካቶ ዘለዉ ነጋዶ ይገልጹ ዳሃብ ያሲና ዘራሪባቶም ኣላ ተመልከትና ሎሚ ኣብ ወርሒ ረመዳን ጾመ ረመዳን ኣመልኪትና ኣብ አንዋር መስጊድ ከባቢ መርካቶ ኢና ንርከብ ኣብዚ እውን ኣብ ዝተፈላለዩ ዕዳጋ ተምሪ ኢና ንርከብ ዝተፈላለዩ ዓይነታት ተምሪ ድማ ኣብ ጥቃ አንዋር መስጊድ እንዳተሸጡ ኢና ርኢና ዘለና ከምዚ ንሪኦ ዘለና ተምርታት ናይ መዲና ናይ ስዑድ ዓረብያ ብዝተፈላለየ መልክዓት ኣብዚ ቀሪቦም ይርከቡ ከምኡ እውን ድማ ብፍረ እሹጋት ተምርታት ንማሕበረሰብ ሙስሊም ኣብ እዋን ጾም ዝጥቀመሎም ማለት እዩ ማሕበረሰብ ሙስሊም መብዛሕትኡ ግዜ ተምሪ ኣብ ጾመ ረመዳን ይጥቀም ማለት እዩ ንሕና እውን ኣብዚ ዞር ኢልና ኣብ መርካቶ ዘሎ ዕዳጋ ተምሪ ናባኹም ክነብር ኢና የረመዳን ገበያው በጣም የዘንድሮ ልዩ ነው ዕዳጋ ረመዳን ሎም ዘበን ጽቡቕ ኣሎ ብተምሪ ስለዝፍጠር ሰባት ይዕድጉ እዮም ተምሪ ብትእዛዝ ካብ ፈጣሪ ስለዝተኣዘዘ ተምሪ ተፈታዊ እዩ ብኸልኢ ገጽ ኣብ ዝሕዚ እዋን ማሕበረሰብ ሙስሊም ተምሪ ንጾም ብበዝሒ ስለዝዕድግ ኣብ ቀረብ ሕፅረት ምህላውን ወሰኽ ዋጋ ከም ዝተረኣየውን ይገልጾም ደኑር አክመል እባላለሁ እና ረመዳን ሲመጣ ረመዳን ላይ ተምር እሰራለሁ ማለት ነው ደኑር አክመል ዝባሃል ረመዳን እንትኸውን ተምሪ ዝነግድ ኩነታት ዕዳጋ ተምሪ ኣብ ዝሕ ሰዓት ጽቡቕ የለን ማሕበረሰብ ሙስሊም ኣብ ረመዳን ብዙሕ ተምሪ ዝጥቀም ለም ዘበን እኳ ዳርጋ ኣይዓደገን ምኽንያቱ እታወት የለን ተታሒዙ እዮም ዝብሉና ተምሪ በአብዝሓ ካብ ሃገራት ዓረብ
كم زأتو زغلصو اتم نغادو اب واغا وسخت زيهلون كله كم عقمو غزيو خطقم دليتم مخانون غليصام يوم تبروች በአጠቃላይ ከአረባው ዓለም ነው መጣው ተምሪ በሐፈሻ ካብ ሃገራት ዓረብ ይዝመጽ ኣብ ሱዳን ውናሎ ዝበዙ ሓብዚ ዘለው ተምርታት ግና ካብ ሃገራት ዓረብ ዝመጹ እዮም በዛ አጋጣሚ ሰናይ ጾም ነት ማህበረሰብ ይምነ አሁን ለምሳሌ አሁን ስንሸጥ የነበረው ከ2500 ብር ጀምሮ ንኣብነት ካብ 2500 ብር ጀሚሩ ክሳብ 2700 ንሓደ ካርቶን እንሸይጥ ነርና ሕዚ 3100 كساب 3200 كوينلو وسيخيو سب بكيلو يتقام درق تمرون الله وسخر ايو بتمري 3 ፍረ مفتار دما سنا وي فتويو بهايمانوت اسلمنا سب دما نمعداق دليتلو كله كم عقمو عديغون خطقام وسخت زيهلو نحناون دس يبلنا يا رمضان مرحبا يا زينات تايم بريزيدنت فلاديمير بوتين مس سلسته تنحنحتي زتفاططلو بريزيدنتاو مرص روسيا 2024 قططر فرنجي مسلا جميرلوم نغصالي شدشته ناي سراح عماوتي نروسيان ممحدر ابز جبر بريزيدنتاو مرصا 4 حصيات ينحنحو خمزلو تحبيرلوم اب 2020 قططر اوروبيان تسالته ممحش حق منغست تعيبو اب روسيا استجمر بريزيدنتاو مرصا خمز خنون تغليطلوم اتمرصا اب ماخل مرمرن مصنعتن ريتو حزب روسيا بمسرت ذهبو جمت 71 تساتفو خلو يزبل تصبيت كم زلو ارت صبصيبوم أمريكا أب هايتي تفتيرو زلو زي مرققا جيزاوي مسقاقر منغستي بممسرات كفتاحي قباز بالحساب قريبام أب هايتي زي تولع كوينات نمقتا أب جامايكا للزبنات خايدا يركب يوحنس فسها السنادي أولو بريهو برهانك أربويو أب كاريبيان التركب نشتي هاجر هايتي بسبب سرحن بتفترون سقاماتن حدقاتاتن كاسينا أي تفلتن ببوليتيكاوي فللي متخاص بوريات عسكرتي معون عز سلام مسان لموديو أب هاجر هايتي كابزب توسخ دما بمنقطقات مريت زبصحا تدغاغام غداتون عጫዩ ዝመስል ከመቆጣጠር አውሮፓውያን 2021 ምርግጋ ኣብ ዝሐረሙ ስርዓተ መንግስቲ ሄይቲ በመረጻ ሲዒሮም ዝመጹ ወደ 53 ዓመት ፕሬዝዳንት ቾቪኔ ሞይሲም ተቀተሉ ቀተልቶም ድማ 26 ኮሎምቢያውያንን ክልተ ጥሙር ዜግነት ሄይቲን አሜሪካን ዘለዎም ሰባትዮም ካብ ምባል ወጻይ እዚ ዝበሃል ምርመራ እኳ ኣይተኻየደን ቅትለት እቶም ፕሬዝዳንት ሲዒቡ بحاجز أمريكان كالوت هاجراتن بجزاوينت نتهاجر كمرحو إيريال هنري قدامي مينستر كوينوم انت تسيمون اتوم قدامي مينستر نعلاوي عدة سراح ناب كينيا مستقعزو بجيمي كريزير ويدما باربيكيو زمرح اتق جلة اب رئيسة كتما اتهاجر بورتو برينس هندبتاوي متقعتي بمخفات زبزح كفالتا ختما تقوطاص يروالو اتق جلة ابتا ختما زركبو عبيتي أبيات هنسات بمسبار تعرمت حقي كواسو غيرولو بأمريكا زدقفو قدامي مينستر إيريال هنري زيغاتات هاجروم كرقاقو ملختي أم حلالي فومالو بوليتيكاوي زي مرقاقا اتهاجر نخفتح سلطانوم كمزلقون أفليتوميوم جيزياوي بيت مخري سققر كمسرتون حسابهم هيبومالو عب بورتوريكو تعاقبهم زركبو قدامي مينستر إيريال هنري أب هيتي سقات سلام زولدو تميت أقات إمو خمزلون الجزيرة مسيقاتات اتهاجر أبز قبرو صانحيت أقالي حلو اتزلو تميت نملا زيقاتات هيتي أزيو كبيدو وميركب أنا حمشتغلو علوني ولادي تايون مسايلا نخلهم أنا يزم حدرهم أزيو خبيدو نايزلو أبيوتي كم زيزبلا فتاني جزيرة أخون زبزح دوبات اتهاجر عصوبيو من قد أير اتهاجر ون أب تحت قزصر اتسي عماس وجلس لزعاتو هزوز السبعة رديت إن مبصح كبيد غيرولو أب مدب مقبع علم ودب حبرات منقستات دايركتور جنفر بيت عيو هيتي جين مارتين بيور Port-au-Prince is essentially in a Port-au-Prince أبتغن وديق حتركب مبزحتي موصئن مأتهون من قدتات عبا تحتي اتوم عمز تقجل يوم من قد أيرون كدمي قروب معالتي تعازيوم واقا قرب مقبي يعري وسيقلهم حسرت قربون على يوم بدقف أمريكا
حبراوي عداقة محبرسب كاريبيان كاريكوم أب جامايكا هصوص وعلو إنا كايدي ركب أب توعلا زترخبو مينستر قدات وزاي أمريكا أنتوني بلينكن هاجروم بودب حبرات منقستات أب هيتي نزتوافر حبراوي تأمر سراويت حاجز زوعلن نهصوص سبعو رديئت زخونن 130 مليون دولار كمتب قال آتيوم اللو أب هيتي نبر فولي لوخ أمريكا دانييل فونتي أب تهاجر نزحلفو 300 عامتات زتراي عالم الخاوي إيد آتاونت حزب تهاجر بزعبا لومن مسايقون كي يحسب حاليخو حيزوو يركب زبل حساب يهبو تهاجر ون ناب كمز زبل زي زارق لولاو كتاعتو غير وايو زبل رئيتو هيو ملو نواناوي زي مرقاقا هاجر هيتي عمل كيتوم أب زهابو حساب. It would inevitably affect the gang's own power on the street. معد زينا قدم مززامو عندنا تفتات زينا حدنات بيت كريستيان أرثوذكس تهدو إثيوبيان كله زتقمن بزوح أبركتو زلون مخانو قدماي منيستر دكتور أبي أحمد تزاريبهم قدماي منيستر دكتور أبي أحمد مستوكلت محبرسب كل التجراي زت يوم كابوتاي أمريكا أب هايتي تفتير زلو زي مرقا جزاو مسكاجر منجستي بممسرات كفتاحي قباز بالحساب غريبام لتا ما أدزينات السخطاتلكم مونيرو نسلم كتالكم يمسكن نازريت بريهو ما أدزينا نمرحو حبيركم تاني حد حرحيدة رأي ما مسارحتنا في تسوم كاسا سأبا سبورت حيزو يتبيك ملو نخت كتاتل عديمة سنة جزيم